ካብ ናይ ገለ ካብ ናይ ኣሚር ግራፊክስ ስራሓት ደስ ዝብለካ ወይ ብፍሉይ ትዝክሮ እስኪ? ኣብኡ ደስ ዝብለካ ነገር እቲ ኣብኡ ዝነበረ ፈጠራታት እንድዩ። ሕጂ ወላ በቲ ውሑድ ዓቕምኻሲ ከመይ ዓይነት ጌርካ ነቲ ኦድየንስ ክትስሕቦ ትኽእል፣ በቲ ዘለካ በቲ ዝረኸብካዮ ጌርካ ከመይ ጌርካ እቲ ኳሊቲ ናይቲ ስራሕ ክትሕልዎ ትኽእል፣ እቲ ዝነበሮ ጽቡቕ ነገር ናቱ ሸነኻት እዩ። እሱ ኸኣ ቁሩብ ከምዚ ትዝክሮ ነገር ማለት እዩ። ኣብቲ ግዜ እቲ ኮይንካ ከምኡ ዓይነት ኣሰኣእላ ኣብኡ ዝነበረ ፈጠራውነት ማለት እዩ። ምስቲ ግዜ እቲ ማለት እዩ፣ ምስቲ ምዕባለ ከምኡ ዓይነት ጽቡቕ ኣሰኣእላ፣ ጽቡቕ ኣንግላት ንርእየላ ዝነበርና ፊልም፣ ፊልም ትማሊ እያ ማለት እዩ። ትማሊ ሕጂ ብፍሉይ ንፍትው እንድየ ዝፈትዎ። ኦኬ። ፕሮባብሊ ብዙሕ ሰብ ኣይፈትዋን ክኸውን ይኽእል እታ ካራክተር፣ ግን ኣነ ፈትዎ እየ ናይ ፍትው ካራክተር። ከዚ ነታ ፊልም ህይወት ከም ትህልዋ ዝገበረ ፓርት ናቱ እዩ። ሓደ ጉድ ክህሉ ከለዎስ ባድ ሳይድ ክህሉ ስለ ዘለዎ ማለት እዩ፣ ንዑ ይፈቱ ኣነ። ንሕና ከዓ ዓቢ ነገርና ንጽበ ካብኡ። ፈጠራዊ ዝኾነ ዓይነት ስራሕ ክትሰርሕ ዝያዳ ካብኡ ንጽበዮ ዓይነት ስራሕ እዩ። ተስፋ ንገብር ካብ ጽቡቕ ስራሕ ሒዞም ክመጹና። ኣብ ፊልም ትማሊ ከምኡ ዓይነት እንድሕር ኣንግላት ርኢናስ፣ ኣብዚ ሎሚ ከ እንታይ ዓይነት ሓሳባት ሒዞምልና ክመጹ እዮም? ኣነ ብፍላይ ትጽቢተይ እዚኣ እያ ዘላ። ካብቲ ዝነበረ ኣበርቲዑ ክሓይሽ መርጽ፣ ካብዚ ኣብዚ ሕጂ እዋን ዘሎ ፕሮዳክሽን ናይ ፊልምታት ከዓ ቁሩብ ትሕት ኢሉ ስለ ዘሎስ ለውጢ ዘምጽእ ሰብ ኣድላይ እዩ። እቶም ዝነበሩ ናይ ቀደም ክኢላታት ሰባት ምስዞም ናይ ሕጂ መጺኦም ዘለዉ መንእሰያት ተሓዊሱ ዝተሰርሐ ስራሕ ክርኢ ይደሊ ማለት እዩ፣ ይጽበ። ፍሉይ ስራሕ ስኒ ይጽበ ካብ ኣሚር ግራፊክስ ማለት እዩ። Thank you. You're welcome. ሓራይ እምበኣር ክቡራት ተኸታተልትና ናይ ሎሚ መደብና ኣብዚ ዛዚምና ኣለና። ከምዚ ዓይነት ዝመስል ዝተፈላለየ ስራሓት፣ ሚውዚክ ቪዲዮስ፣ ክሊፕስ ከምኡውን ፊልምታት ሒዝናልኩም ክንቀርብ ኢና። Stay tuned.